ስነ ጥበባዊ ሚካኤል ደብረጽዮን ኣብ ኣስመራ ከባቢ ዕዳጋ ሓሙስ እዩ ዓብዩ። ሚካኤል ምስቲ ኣብ ንኡስ ዕድሚኡ ኣብ ሃገርና ዝነበረ ኩነታት መግዛእቲ ምስ ስድርኡ ናብ ስደት ከም ዝኸደ እዩ ዝገልጽ። ኣብ ከሰላ ክሳብ ናይ ካልኣይ ደረጃ ትምህርቱ ቀጺሉ። ኣብቲ እዋን ምስ ዝነበረ ርሱን ሃገራዊ ስምዒት መንእሰይ ሚካኤል እውን ካብ ጀጋኑ መዛኖይ ኣይተርፍን ብምባል ብ1978 ኣብ ትሕቲ ጽላል ህዝባዊ ግንባር ምስ ቀያሕቲ ዕምባባ ተሰሊፉ። ክሳብ 1986 ኣብ ከሰላ ምስ ጉጅለ ቀያሕቲ ዕምባባ ዝተፈላለዩ መሳርሒታት ሙዚቃ፣ ፖለቲካዊ ንቕሓትን ኣስተምህሮን ክቐስም ክኢሉ። ወላዲኡ መካኒክ ብምንባሮም ድማ ዝተፈላለዩ ሞያታት ኣብ ትሕቲ ኣቦኡ ኮይኑ ከም ዝቐሰመ ይገልጽ። በዚ ሞያ መካኒክነት ድማ ኣብ ጋራጅ ስዋኪን ንቁሩብ እዋን ግብኡ ይፍጽም ነይሩ። ኣብ ዓውዲ ስነ ጥበብ ዝነጥፉ ሰብ ሞያ መብዛሕትኡ ዘጋጥሞም ሕቶ እንተልዩ፣ እዚ ሞያ ብኸመይ ክሰርጸካ ክኢሉ? ካብ መን ወሪስካዮ? ዝብል እዩ። ናይ ሎሚ ጋሻና ስነ ጥበባዊ ሚካኤል ደብረጽዮን ነዛ ተደጋጋሚት ሕቶ ብዝበላ መልሲ ኢና ናይ ሌላ መደብና ክንፍልሞ። ቀንጢጡ ይጸልማት ተዓቢድኒ። ከቢድ እንድዩ እዚ ተውህቦ ዝበሃል ነገር ኣሎ እንድዩ። እንታይ እዩ ተውህቦ? ምሳኻ ዝፍጠር ድዩ? ካብ ስድራኻ ትወርሶ ድዩ? ኣዴታትና ሕጂ ሲ ኤርትራዊ ባህሊ፣ ኤርትራዊት ኣደ ንብል። ምኽንያቱ ኩሉ እቲ፣ ዋላ እቲ ሙዚቃ እንተኾነስ ኣዴታትና እየን ደውፅኦ ድዝይምኦ። ሶ ቆልዓ ኣብ ከብዲ ኣዲኡ ከሎ ደርፍን ዜማን ናይ ኣዲኡ ሰምዕ ነይሩ ማለት እዩ። መልቀስ ኮነ ዋላ ክትነፍሕ ከላ እኽሊ ድዩ ክትዝምር ከላ ትሰምዖ፣ ካብኡ ድመሓላለፍ ድዩ እቲ ተውህቦ ንብሎ? ከምኡ እንድሕር ኮይኑ ኣደይ ወናም እያ። ስለዚ ካብኣ ወሪሰዮ ክብል እኽእል እየ። ምናልባት ኣብ ሓዘን እንድሕር ኣደይ ክተልቅስ ኮይና ተሲእኻ ጥራሕካ ክትከይድ ዘለካ፣ ተብክየካ እያ ዋላ ደይትበኪ። ሶ እቲ ስምዒት ናይ ሙዚቃ እንድሕር ኮይኑ ከምኡ ድውረስ ተኮይኑ ካብ ኣደይ ወሪሰዮ ክብል እኽእል። ሶ ቆልዓ ከለኹ ቅልሚ ቀይሕ ዕምባባ ምዃነይ ጽልዋ ነይሩኒ። ትስዕስዕ ነርካ በሃል ኣይዝከረንን እዩ። ትዊስተ ገና ይበዓለ ገንዳልካ ዓራት ሒዝካ ገለመለ ብሉኒ ቆልዓ ከለኹ። ካብኡ ድዩ መጺኡ? I don't know። ግን እቲ ሓቀኛ ሙዚቃ ዝጀመርኩሉ ግን ኣብ ህዝባዊ ግንባር ቀይሕ ዕምባባ ምስ ተወደብኩ፣ ኣብኡ ንጥፈታት ትፍትን ኢኻ። እቶም ሓለፍትኻ ከኣኒ ናትካ ተውህቦ ይርእዩኻ እዮም። ዝምባሌኻ ናበይ እዩ? ንዑ ሪኦም በቲ ዝምባሌኻ ኣብቲ ዝምልከተካ ገብሩ። ኣነ ሕጂ ክጅምር ከለኹ ጊታሪስት እየ ነይረ። ኣብ ጊታር ፈትዋ ስለ ዝነበርኩ ጊታሪስት ኮይነ ኣብ ቀይሕ ዕምባባ ነዊሕ ሰሪሐ። ምስ ባህሊ ዓበይቲ እውን ጊታሪስት ስለ ዘይነበሮም ሊድ ጊታሪስት ኮይነ ምስኦም ዝሰርሕ ነይረ። ጎኒ ንጎኑ ክራር ከዓ እጻወት ስለ ዝነበርኩ እሞ እቲ ሓላፊና መሓመድ ዑመር እዩ ዝበሃል፣ ምስ ረኣየኒ ኣብ ደርፊ እትዩኒ ክራር ከይኑ፣ ብኸምዚኣ ቀጺላ ማለት እዩ። ድሕሪኡ ክራር፣ ጊታር፣ ዋጣ ብዓቕመይ ቁሩብ ፍትን ወዘተ ተረፈ ከምዚ ይቕጽል። ኣብ ቀያሕቲ ዕምባባ ኣብ ዝነበርካሉ እዋን፣ ኣብ ከሰላ ኢኻ ነርካ። እቲ ህይወትኩም መነባብሮኹም ከመይ ይመስል ነይሩ? ምስቲ ኣብ ሜዳ ዝነበሩ ቀያሕቲ ዕምባባኸ እንታይ ምምስሳል ወይ ፍልይነት ነይርዎ? ናይ ቦታ ፍልልይ ጥራሕ እዩ። ዩኒፎርምና ልክዕ ከም ቀይሕ ዕምባባ እዩ። ኣቑሑትና ካብ ራሕባ እዩ ዝመጽእ ነይሩ፣ ካብ ድራም መሽን ኢልኪ ክሳብ ኩሉ ካብ ሜዳ እዩ። ሕግታትና ልክዕ ናይ ሜዳ እዩ። ኣከዳድናና ሜዳ እዩ። ደርፍታትና ብምሉኡ ናይ ሜዳ ኢና ንወስድ። እቲ ስርዓተ ኣኼባና ብምሉኡ ኣብኣ ከላ ኮፒ እያ። ካብ ሜዳ ተቐዲሓ ናብ ስደት ትመጽእ። ስለምንታይ እንድሕር ኢልክኒ፣ ነቲ ውድብ እውን ንሱ እዩ ደዋጽኦ። ኣብ ዓዱ፣ ከምቲ ዓንተወይ ዝበልኩኺ፣ ኣብ ኩሉ ማዕረ እንድሕር ኣወዲብካን ኣንቂሕካን ኣወዲብካን ኣዕጢቕካዮ፣ ዘይመጹኻ ሜዳ ኣይትብልን ኢኻ። ንሕና ግርባ ንኸይድ ነርና፣ ሮማ ዝበሃል ቦታ ኣሎ፣ ናብኡ ንኸይድ። ኩላ እታ ንሕና ንጥቀመላ ኣገባብ፣ እታ ቅዳሕ ናይ ሜዳ እያ። ሕጋን ሕጋውነታን። ሓያል ክረምቲ ብርቱ ዝናብ ዘነበ፣ የዕንተይ ተጸሚቑ ምሒር እናተሓልበ፣ ብመጅረብ ንብዓተይ ገጸይ ተሓጺበ፣ ይኣኽለኒ በልኩን ናፍቖት ሰጊበ፣ ንዓኺዩ ኩሉ ድላይ ክጋልብሉ፣ ኣፍቂደልኪየ ኣነ ስምኪ ጸሓፍሉ፣ ሕረስሉ ዝብሉ፣ ዕምባባኺ ዝብሉ፣ ርስቲ ጉልትኽን እዩ ሃየ ዓንድርሉ። ኣብ ቀያሕቲ ዕምባባ ዝነበርካሉ፣ ከምኡ እውን ስጋብ ናጽነት ዝነበረ እዋናት ትፈትዋ፣ ኣብ ውሽጥኻ ፍሉይ ዝኽሪ ዘለዋ ደርፊ እስከ ሓንቲ መሪጽካ ኣስምዓና። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻ ስታዩ ፍጥረትካየ፣ ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡካ ኣይፈልጥን፣ ከም ትዕወት ትኣምን መሊስካ ትሓንን፣ ከም ትዕወት ትኣምን መሊስካ። ከምኡታት እዩ። ኣሚንና። Thank you. ኣብ 1992 ምስ ስድርኡ ናብ ኣሜሪካ ድሕሪ ምምርሑ፣ ነቲ ዝነበሮ ሞያ መካኒክነት ብትምህርቲ ደሪዑ፣ ጎኒ ንጎኒ ስነ ጥበባዊ ስርሓት ከሰላስሎ ክኢሉ እዩ። ሚካኤለ ኣብ ስደት ካብ ናብ ንመርዓ ኣብ ዝዕደመሉ ዝነበረ እዋን፣ ብፍላይ ዋጣ ተጸግሞ ብምንባራ፣ ብሓጺን ገይሩ ተዓጻፊትን ንምጉዕዓዛ ምችእትን ከም እትኸውን ገይሩ መስሪሕዋ እዩ። ሚካኤለ፣ ኣብ ብዙሕ ነገራት ምልከት ኣለካ ቀልጢፍካ። ኣብ ቋንቋታት ከምዚ ክተርእየና ዝወዓልካ እውን ኣብ መሳርሒታት ሙዚቃ ብዙሕ ትመልኽ ኢኻ። ሕጂ ሚካኤለ ከምዚ ክኸውን ዝገበሮ እንታይ እዩ? ወዲ ሰብ መን ምዃኑ ርእሰ ምትእማኑ እንድሕር ንላዕሊ ኣፍሊጥካዮን ኣማዕቢልካሉን ደይገብሮ ነገር የለን። እቶም ተጋደልቲ ሜዳ ዝነበሩ ንኹሉ ጽምኢ፣ ቁሪ፣ ኣስሓይታ፣ መውጋእቲ፣ መስዋእቲ ንኹሉ ጼሮም ክገብርዎ ንባህሪ ስዒሮም ክቕጽሉ ዘግደዶም እንታይ እዩ? ርእሰ ተኣማንነት እዩ። ንሳ እውን ኣባና እያ ትሰርሕ ነይራ። እዚ ኣብቲ ሙዚቃ ጥራሕ ደይኮነ ኣብ ህይወተይ ንዓይ እሱ እዩ። እቲ ሓደ ርእሰ ተኣማንነት ናተይ ዝኾነ ሰብ ዝገብሮ እንድሕር ኮይኑ ኣነ ንክገብሮ ጸገም የብለይን ዝብል እምነት ኣለኒ። ውላድ ከረን ወኣስመራ ሬኩማ ምን ገብት ማይ ዘራ ሰላም ቦላ ግሌ ባትና ዛራ። ውላድ ከረን ወኣስመራ ሬኩማ ምን ገብት ማይ ዘራ ሰላም ቦላ ግሌ ባትና ዛራ። ሚካኤል ካብ 1996 ጀሚሩ ክሳብ ቅድሚ ኮሮና ዝነበረሉ እዋን ዳርጋ ሰሙናዊ ኣብ ኣሜሪካን ካናዳን ዋጣ ከይፈለየ ባህላውን ዘመናውን ጓይላታት መርዓ ደቂ ሃገሩ ኣማዕሪጉ እዩ። ንነዊሕ ዓመታት ክደርፍ ዝኸኣልኩ ኣነ ስለ ዝደለኹ ጥራሕ ኣይኮነን፣ ህዝቢ ስለ ዝደለየኒ እዩ። ህዝቢ ንኽደልየካ ከኣኒ ብመልክዕካ፣ ብቁመናኻ፣ ኣከዳድናኻ ኣይኮነን፣ ትሕዝቶኻ እዩ። ምኽንያቱ ሓንቲ ኣቕሓ ዕዳጋ ሒዝካያ ትወርድ፣ ክትሽየጥን ከይትሽየጥን እቲ ኳሊቲ ናታ፣ እቲ ትሕዝቶኣ እዩ ነቲ ዕዳጋ ዝውስኖ። ሕጂ ንዓይ ክሳብ ክንድዚ ክሰርሕ ዘኽኣለኒ ህዝቢ እዩ። ህዝቢ ጽውዑኻ መርዓ፣ እዚኣ ዕለት ክንዲዚኣ ከምዚኣ ኣላትካ መርዓ ሕዙኻ ተታሒዝካ ኣለኻ ማለት እዩ። ዓመት ንዓመት ትቕጽል እንድሕር ኮንካ ጽቡቕ ስራሕ ትሰርሕ ኣለኻ ማለት እዩ። ንዓይ ልዕሊ ሰበይ ኮይነ ኣይኮንኩን። ሙሉእ ኣሜሪካን ካናዳን ሰሙን ሰሙን እየ ዝሰርሕ ነይረ ብዘይ ጃህራ። እንታይ እዩ ከምኡ ዝገበሮ እንድሕር ኢልኪ፣ እታ ዓንተወይ ዝበልኩኺ እያ። ኣብ ስርሐይ ካብ ኣተኽዎ ዕቱብ ክኸውን ኣለኒ። ኣብ መርዓ ኩሉ እቲ ህዝቢ ዝደልዮ ኣለኒ። ክራር ኣሎ፣ ንክራር ዝፍቱ፣ ጊታር ኣሎ፣ ንኬክ ወዲ ኬክ፣ ዋጣ ኣሎ፣ ንዙርያ ክዳን ሓበሻ ገይሮም ዝመፁ ክልተ ሰለስተ፣ ከም በዓል ወዲ በራ እኳ ኣይኮንኩን፣ ግን ደሓን እየ። ክልተ ሰለስተ ጓይላ ኣውፅኤ፣ እዚ እዳልየ ኣለኹ። ደኺመ ይብልን እየ። ንዕኡ ኩሉ ነቲ ሒዝካዮ ዘለኻ ኣድማዒ ንክኸውን ከዓ መሳርሒ የድልየካ። ሳውንድ ሲስተም ዝበሃል ኣሎ፣ ስፒከራት ናተይ ገዚኤ ባዕለየ ሰት ይገብሮ፣ ባዕለየ የዳልዎ፣ ባዕለየ ይገብሮ። እዚ ኩሉ ተደሚሩ እቲ ህዝቢ ዝደልዮን እስኻ ፃዕሪ ዝገበርካዮን እንታይ እንታይ ደሊ ከዓ ትፈልጥ። እዚ ኣድማዕነት ይገብር። ሶ ቀፃሊ ክሰርሕ ተኾንካ እቲ ሰብ ፈትይዎ ኣሎ ማለት እዩ። ስለዚ ንዓ ኣሚና ኣሚና ተወሊደ ንዓደየ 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 ክብል ንሪመየ ተወሊደ ንሪመየ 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 ክብል ንብል ንዓደየ ክብል ንብል ንሪመየ ክብል ንብል ንሪመየ። ምስ ሚካኤለ ሌላኹም ካብ መዓስ እዩ? ንሚካኤለ ኸ ከመይ ምገለጽካዮ? ንፉዕ ብናይ ተፈጥሮኡ ዝምባሌን ብናይ ተበግስኡ መንፈዓትን እኳ እንተለዎ፣ ድፍኢት ሓይሊ ናይ ሚካኤል ግን ሰውራ ኤርትራ ምበልኩ ኣነ። ምኽንያቱ ነታ ውዳበ ነይርዋ እዩ፣ እታ ቀያሕቲ ዕምባባ፣ ነታ ንቕሓት ውዒልዋ እዩ። ዘይነቕሐ ሰብ ክደግም ኣይክእል እዩ ነቲ ኣብ ሰውራ ዝበሃል። ዝነቕሐ ጥራይ እዩ፣ ዘስተማቐረ ጥራይ እዩ ንናይ ሰውራ ቃላት ዝደግም። እቲ ዕጥቂ ኸኣ፣ ዕጥቂ ግድነት ኣይኮነን ካላሽን፣ ብኽራሩን ድሓር ካብ ኣሜሪካ ዝድነቐኒ ኸኣ ክራር፣ ጭራዋጣ፣ ጊታር ገይሩ ክጻወት ምስ ረኣኽዎ ኸኣ ዝያዳ ኸኣ ኣድናቖተይ ወሲኹለይ ማለት እዩ። ስለዚ እዚ ኸኣ ዕጥቂ እዩ ማለት እዩ። ስለዚ ብኸምዚ እየ ዝሪኦ ንምክኤል። ብተፈጥሮኡ ዳሕራይ ምስ ተላለና፣ ጽቡቕ ጌርና ምስ ተፋለጥና፣ የስርሖ እዩ ንርእሱ። ዕረፍቲ ይብሉን። ከስርሖ። ሰብ ከኣ ንኣእምሮኡ ደስርሕ እንተኾይኑ ጥራይ እዩ ዝምዕብል። ዋላ እንዳኸደ ከሎስ ብዛዕባ እታ ንኸዳ ዘለና ዛረብ። ብዛዕባ እታ ኣብ መገድና ንሪኣ የዕልለካ። ብዛዕባ ሰውራ ካብ ተጋዳላይ ንላዕሊ እዩ። ኣብታ ኣሜሪካ ኮይነ ዘረጋገጽኮ ነገር ተዘኣልዩ ከኣ ፓልቶክ ዝበሃል ኣሎ። ብሬድዮ ጥራይ ትካታዕ፣ ኣርእስቲ ትኸፍት እሞ ኣርእስቲ ከፊትካ ነንሕድሕድካ ትካታዕ በታ ኣርእስቲ። ሕጂ ኣብ ከምኡ ከኣ ዋሳእ እዩ። ኣብኡ ክዋሳእ ከሎ ኣብቲ ናይ ፓልቶክ ክትዑ ሕጂ ዋ ካበይ ዝመጸ ኣባል ናይ ህዝባዊ ግንባር ኢኻ ትብሎ እምበር ከምዚ ቤት ትምህርቲ ሰውራ ወይ ቀይሕ ዕምባባ ዓብዩ ገለ ኢልካ ትብሎ ኣይኮነን። ትኺሉስ ኣብ ሳሕል እዩ ዝወስደካ። ናይ ሳሕል ቋንቋ እዩ ቋንቋኡ። ከመለኺ ዝናፍቐኪ ፍቕረይ። ኣነ ሕጂ ጀማራይ እንድየ ኣብቲ ስነ ጥበብ፣ ምስ ማይክ ሕጂ ኢና ተላሊና። ማስ ኣነ ዕድለኛ እየ ምስኡ ክስተይ ብምስራሐይ ማለት እዩ። ሓፂር ግዜ ኢና ፕራክቲስ ጌርና። ናይ ውሑዳት እዩ። ብዙሕ ምስቲ ናይ ሃዱ ስራሓት ገለ መለ ገለ ብጣዕሚ ስተይ ስለ ዝገበረ ሓፃር ኢና ትሬን ጌርና። ግን ብዙሕ ነገር ከሲበ ኣነ ካብ ማይክ ማለት እዩ። ኣብ ግዜ ተገዳስነት፣ ካብኡ ናብኡ ኸ እቲ ናይ ቀደም ደርፍታት ንዓይስ ንኽሰምዖ ተገዲሰ ንዑ ከጽንዕ ከም ዘለኒ ብዙሕ ምኽሪ ሂብኒ ማለት እዩ። ማስ ብዙሕ ከሲበ ኣነ ከም ንእሽተይ ዕድለኛ እየ ክብል እኽእል። ምስ ማይክ ኣነ እዛ ንእሽተይ ስራሕ ዝሰራሕኩዋስ ንዓይስ ዓባይ ነገር እያ። ብዙሕ ምሂራትኒ ኸኣ። ዕድል ተዋሂቡ ወይ ተረኺብካ እቲ ዕድል እንታይ ዓይነት ስራሓት ክትሰርሕ ምደለኻ ምስ ሚካኤል? ምስ ማይክ ዕድል ተተረኺቡ ካብዚ ንላዕሊ እዚኣ ንእሽተይ እያ። ግን ኣነ ብዙሕ ነገር እየ ከሲበ ኣብዚኣ ስራሕ፣ ብዙሕ ነገር ምዒድኒ፣ ብዙሕ ነገር መኺርኒ ማለት እዩ። ብሕጂ ኸኣ ካብዚ ንላዕሊ ስራሕ ኣብ ቀጻሊ ብሓንሳእ ኮይና ንኽንሰርሕ ኸኣ ድሌት ኣለና ማለት እዩ። ስነ ጥበብን ስደትን ብኸመይ ተከናውኖ ነይርካ? ግዜኻ የሻምወካ እንዶ? እንታይ ክብደት ነይርዎ እስከ ክትገልጸልና? እታ ስራሕ ዝጀመርኩዋ 1998 እየ ጀሚረ እታ ስራሕ። ክሳብ እታ ስራሕ ዝገድፋ 2014፣ ኣብኡታት ምናልባት 18 ዓመት ዕረፍቲ ዝበሃል ወሲደ ኣይፈልጥን እየ። እዚ ዕረፍቲ ካብ ሓደ ዓዲ ከድካ ተዕርፈሉ ገለ መለ ሪኤ ኣይፈልጥን እየ። ሰለስተ ሰሙን ዕረፍቲ ኣለዋ ንብቲ ካምፓኒ፣ ኩለን ንመርዓ ይጥቀመለን። እንድሕር ብነፋሪት ዝኸይድ ኮይነ፣ ቀዳምን ሰንበትን ኣይሰርሕን ስራሕና፣ ቀዳም ንግሆ ከይድ ማለት እዩ። እንተ ደኣ ዘዊረ ዝኸይድ ኮይነ፣ ኣቑሑተይ ሒዘ፣ ስፒከራተይ ናተይ ስለ ዘለኒ ሒዘ ዝኸይድ እንተኾይነ፣ ክሳብ ኒውዮርክ፣ ክሳብ ግራንድ ራፒድ ሚሽጋን ዝበሃል ኣሎ፣ ብማኪና ዝዝውረሉ ማለት እዩ። ዓርቢ እታ ቫኬሽነይ ትግብኣኒ፣ ዕረፍቲ ትግብኣኒ ኣብ ሰለስተ ሰሙን ሓሓንቲ መዓልቲ ይወስደለን። ድሕሪኡ ኣብኣ ከለኹ ሰንበት ውዳእ ኣቢለ ኣቑሑተይ ጽዒነ ሙሉእ ለይቲ ዘዊረ ሶኒ ስርሐይ ይኣቱ ማለት እዩ። ሕጂ እዚ ሃልኪ ክገብረልካ እዩ። ትምህርቲ መብዛሕትኡ ስርሐይ ካልኣይ ሽፍት ዝበሃል ኣሎ። ክልተ ሽፍት እንድዩ፣ ሰለስተ ሽፍት እንድዩ፣ ኣብ ካልኣይ ሽፍት እየ ኩሉ ሙሉእ ማለት እዩ። ምክንያቱ እታ ናይ ንግሆ ትምህርቲ ክትጠቕመኒ መታን። ናይ ንግሆ ካሌጅ ንክኸይድ ትጠቕመኒ፣ ድሕሪኡ ወዲኤ ኣብኣ ከለኹ ስርሐይ ይኣቱ ማለት እዩ። ቀዳምን ሰንበትን ናይ ግድን ንኸይድ ማለት እዩ። ሕጂ ጸቕጢ ኣለዎ ዶ? ወ ጸቕጢ ኣለዎ። ኣነሲ በቲ ትምህርቲ፣ በቲ ሙዚቃ፣ በቲ ሙሉእ ፉል ታይም ስራሕ ዝሰርሕ ነይረ። ከይሰራሕካ ኣይትነብርን ኢኻ ኣሜሪካ። ግን እቲ ናይ ፍቕሪ ሙዚቃን እቲ ተበርክቶ ኣብ ልዕሊ ህዝቢ እትገብሮ ኣድማዕነት ክትርኢ ከለኻ ግን ድኻም ኣይረኣየካን እዩ። መኸተን ተራ ስነ ጥበባውያንን ኣብ ዲያስፖራ ከመይ ይመስል? ዓቢ ዓቢ ግደ ኣለዎ፣ ዓቢ ኣስተዋጽኦ ኣለዎ እምበሪ። ግደፊ ዶ ኣብ ውሽጢ ገዛ ተኻሪኻ ስፒከራት ጌርካ ሰባት ኣኪብካ ምድራፍ፣ ዋላ ኣብ ጽርግያታት ወጺና ንደርፍ ኔርና ኢና። ኣብ ጽርግያታት ሰላማዊ ሰልፊ ከሎ በቃ ብዘይጠቅም ጊታርን ንእሽተይ ማይክሮፎን ጌርና ንደርፍ ኔርና። ኣብ ዲሲ ሕጂ ክንደይ ከምኡ ተሳቲፈ ኣለኹ ኣነ። ነቲ ህዝቢ ምብርባር እዩ። እቲ ሙዚቃ ምናልባት ኣድማዕነት ኣይህልዎን እዩ፣ ግን ሞራል ክትህብ ኣለካ። እንተ ደኣ ሓደ ስነ ጥበባዊ ኮይኑ እሞ ኣብቲ ሰላማዊ ሰልፊ ድዩ ኣብቲ በዓል ኣትዩ ነቲ ህዝቢ ዘለዎ መልእኽቲ፣ ምክንያቱ ንሓደ ህዝቢ ሲ ፖለቲካዊ ትምህርቲ ክትምህሮ ሙሉእ ምሸት ምሂርካዮን ክልተ ደርፊ ሓንቲ ደርፊ ደሪፍካን እቲ ተቐባልነቱ በበይኑ እዩ። ብሓንቲ ደርፊ ተሕልፎ መልእኽቲ ብዙሕ እዩ። That's why ናይ ህዝባዊ ግንባር ክፍሊ ባህሊ ዓብይ ግደ እጃም ነይርዎም ኣብ ሃገራዊ ቃልሲ ንብል። ምክንያቱ ፖለቲካዊ ትምህርቲ ክትምህሮም ክልተ ሰለስተ ሰዓት ዝወስደልካ ሓንቲ ደርፊ ወዲ ትኹል ውፅእ ኢሉ እንድሕር ደሪፍዋ እቲ ሰብ ይርድኦ፣ እቲ ዕላማ ይርድኦ፣ ሃገራዊ ስምዒቱ ይበራበር። ኣብቲ ሃገራዊ መኸተ ከኣ ኣብ ስደት ልክዕ ከምኡ እዩ ዘለዎ። ሓደ ኣርቲስት መፂኡ ሓንቲ ደርፊ ደሪፉ ብድሆ እንድሕር ደሪፍካ ወይ ወይልኻ ከዳዕ፣ ወይልኻ እናታ ከዳዕ፣ ንኣብነት እሳ ዝደረፍኩ ኣብ ዲሲ፣ ወይልኻ ድሓርሓሪ ትማዕዱ እያ ዘላ ሰውራዊት ሓለንጊ ሆይ ኩርባይ ናይ ገስገስቲ። ማሰ እውን ትብል ኢኻ። ማሰ ኣውሎ ኣብ ባህላዊ ውርሻ እንታይ ኣበርክቶ ኣለዎ? ብፍላይ ድማ ኣብ ስደት ኮንካ ክትዕዘቦ ከለኻ ማለት እዩ። እወ፣ ሕጂ ናተይ ማሰ ምዕብልቲ ማሰ እያ። ከምዞም ኣቦታትና ሓንቲ ርእስቲ ሂብካዮም ወይ ሓንቲ ቶፒክ ጣዕጣዕጣዕጣዕ ዘብልዎ ከምኦም ኣይኮንኩን። ምክንያቱስ ኣይፈልጦን እየ ከማን ሓቂ ንምዝራብ እንድሕር ኮይኑ። ኣነ ኣብ ንእሽተይ ከለኹ ወፅየ ሱዳን እየ ዓብየ። እንታይ እዩ ማሰ እንታይ ኣውሎ ከማን ኣይፈልጦን እየ ነይረ። ግን ኣብ ባህሊ ናይ ህዝባዊ ግንባር ኣውሎ ኣሎ፣ ናይ በዓል ወዲ ለቱ ገለመለ ክገብሩ ሰሚዕና ነርና። ኣጋጣሚ ኮይኑ ሃብቱ ደራፋይ ንኣሜሪካ ይመፅእ። ሃብቱ ደራፋይ ዓርከይ እዩ ነይሩ። ኣውሎ ክብል ሪኦም መርዓ። ሽዑ እቶም ቤተሰብ እዮም። ኣነ ሕጂ ዋላ ዋጣ ክጅምር ዘገደደኒ እቲ ሰብ እዩ፣ እቲ ሕብረተሰብ እዩ። ሃገራዊ ባህሊ ክደርፍ ምስ ረኣዩኒ፣ እዚኣሲ እዛ ሃገራዊት ባህሊ፣ እዚኣሲ እዛ ባህሊ ብዋጣ ተትገብራስ ከመይ ምጸበቐት ነይራ ምስ በሉኒ እየ ብሓንጎለይ ሒዘ፣ ኦኬ፣ ዋጣ ክመሃር ኣለኒ ኢለ ተባሂረ እያ። እዛ ኣውሎ እውን ከምኣ ብሃብቶ ክገብር ምስ ረኣኽዎ፣ ከምኣ ዘይትገብረልና ምስ በሉኒ፣ ንሽዓ ክወጽእ ኣይከኣልኩን፣ ተሰኪፈ ግን ክገብራ ከም ዘለኒ ኣሚነ ማለት እዩ። ካብ ናይ ሃብቱን፣ ካብ ናይ ወዲ ለቱን፣ ካብቲ ናይ ቀደም ናይ በዓል ወዲ ዛግራይት፣ ናይ በዓል ኢልያስ መስመር እንዳወሰድኩ፣ እታ ድምጺ ኣውሎ ናተይ ገይረ፣ ናተይ ሓንቲ ስታይል ገይረ። እቲ ግጥምታት ግን ባዕለይ ቤተሰብ ናይ መርዓውን መርዓትን ይህቡኒ፣ ግጥምታት ኣዳልየ፣ ለጢፈ እየ ኣውሎ ዝብል። እቲ ኣውሎ ብሎ እየ፣ ከምቶም ናይ ኣቦታትና ግን ኣይኮነን። ተውህቦ ክህልወካ ኣለዎ። እቲ ኣውሎን ማሰን ይገብሮ እንድየ፣ ግን ሓድሽ ወለዶ ማሰ ዶ ክንብሎ፣ ገጢምካ ኣብ ገዛኻ መጺኻ ትብሎ ኣብ ክንዲ ኣብቲ ስቴጅ ትብሎ ሲ፣ ሓድሽ ወለዶ ማሰ ገብር እየ። መርዓትስ ረኺብና ዘይርከባ ኢንታ፣ ጓል ወራዙት ወዘይፍታሕ ቅናታ፣ ጓል ወራዙት ወዘይፍታሕ ቅናታ፣ ሃየ እንዳታ ኣዴታት ዓለና ላቦታት ድብሎ። ከምዚ ኸማይ ንስነ ጥበባዊ የማነ ገብረሚካኤል ባርያ ትመስል ኢኻ ዝበሉኻ ኣለዉ ዶ? መሊኦም እዮም ከምኡ ዝብሉ፣ ግን ኣነ በየናይ ዕድል እየ ዝብሎም። ኣነ በየናይ ዕድል ባርያ ሲ ካብ ቁመንኡ ክሳብ ሓንጎሉ ክሳብ ድምፁ ክሳብቲ ልግስንኡ ንህዝቢ ኣብ ካርቱም ዝገብሮ ነበረን ውፉይን ብኸመይ ኢኻ ንዕኡ ክትመስል እሞ ብመልክዕ ጥራሕ ድዩስ ብባህሪ ብጠባያትን ብክእለትን ንዓይ ዳ ተኾነለይ ምሓሸኒ ይብል። ግን በየን ኣይከኣልን እዩ። ባርያ ሓንሳብ እዩ ተፈጢሩ። ብህይወት ንምንባር ብሰላም ናጽነት እዩ መብራህቲ ጸላም። ንራህዋ ቅሳነት እፎይታ ናጽነት የብላን መሰታ። ብህይወት ንምንባር ብሰላም ናጽነት እዩ መብራህቲ ጸላም። ንራህዋ ቅሳነት እፎይታ ናጽነት የብላን መሰታ። ስነ ጥበባዊ ሚካኤለ፣ ኣዝየ ኣዝየ እየ ዘመስግነካ ስለቲ ጥዑም ዝኾነ ዕላል፣ ከምኡውን ምስ በዓልቲ ቤትካ ክብርቲ መምህር ወይዘሮ ብስራት ዝገበርኩምና እንግዶት ንኹሉ ኣቀባብላ ብጣዕሚ ኢና ነመስግን። ከምኡ ድማ ሓደሽቲ ሰብ ሓዳር ኢኹም ዘለኹም፣ ርሑስ ጋማ ክብለኩም ፈቱ። ኣብ መወዳእታ ከም ለበዋ ክተቕርቦ ትደሊ ነገር እንተሎ፣ ከምኡውን ኣብ ስነ ጥበብ ሃገርና ሕጂ ዝፈሪ ዘሎ፣ ብፍላይ ድማ ብንኣሽቱ መንእሰያት ዝፈሪ ዘሎ ትሕዝቶታት ወይ ስራሓት፣ ነዚ ኣመልኪትካ እንታይ ኣብ መወዳእታ ለበዋ ምሃብካ? ዓርከይ ስለ ደራፋይ ዝኾነ ኣነ ክድርፍ ኣለኒ። ሕጂ እያ ትብላዕ ደላ ደርፊ ምግባር ኣብ ዩቱብ ጽዒነ እንዳበልካ ብዚ ኣይቱን ድምፂ እንዳቃነኻ ከምዚ ሙዚቃ ኣይሰርሕን እዩ፣ ነዊሕ ኣይከይድን እዩ። እንድሕር ብሓቂ ትፈትዎ ኮንካ ሙዚቃ ኣብታ ስቴጅ ባዕላ ክትነግረካ እያ። እዚ ሓደ ሓደ ንሪኦ ምጉያይ ዘሎ ከም ቢዝነስ ትሪኦ ሙዚቃ እንድሕር ኮይኑ ነዊሕ ኣይከይድን እዩ። እሞ እቶም መንእሰያት ቅድም ቀዳድም ባህልና ንፍለጥ። ክትጅምር ከለኻ ናይ ኣቦታትና ናይ ኣቦታትና ደርፊ ኣሎ፣ ብድሕሪኡ ከዓ ናይ ሰውራ ደርፊ ኣሎ። ብኡ ጀምሩ። ንሱ እዩ እቲ ህይወት ዘለዎ። ብኡ እሞ ተላመዱ፣ ንዑ እሞ ኣፍቅርዎ፣ ሽዑ ሓድሽ ናትኩም ክትምህዙ ትኽእሉ ባህሊ ኣነ። ንሱ ምስ ሓዝካ፣ መሰረት ምስ ሓዝካ ኢኻ ሓድሽ ትነድቕ። እዛ ሕጂ ንደግማ ደርፊ ናይ የማነ ገብረሚካኤል ገዲም ድምፃዊ ቀዳመይቲ ደርፉ ስለ ዝኾነት መዘኻኸርን ንኽብሩን ንዕኡን ኢልና ንዓ ክንደግማ ኢና። ምሳይ ዝነበረት ብፍቕሪ ሓቢራ ሓደ ወሲዱለይ ረኺበ መከራ። ብሓይሉ ዘሪፍዋ ጭፍርኡ ሰዲዱ ምሳይ ዝነበረት ወሲድዋ ዓዱ። እንታዋይ ደፋር እዩ መን እዩ ዘሕድገኒ? ክንደይ ከይጭክን ዓይነይ ዘንቁረኒ። ብሃንደበት ከይዳ ተፈልያ ኣይፈለጥኩን ናበይ ከም ዘላ። ወሲዶምለይ ኣሕዲጎምኒ ስኢነያ ሉላ።